ኦሪት ዘፍጥረት ምዕራፍ 12 እግዚአብሔር ንአብርሃም ከም ዝጸውዖ ቁጥሪ 1 እግዚአብሔር ድማ ንአብርሃም በሎ ካብ ምድርኻን ካብ አዝማድካን ካብ እንዳቦኻን ኣነ ናብ ዘርእካ ምድሪ ኣቢልካ ውፃእ ዓብይ ህዝቢ ክገብረካን ክባርከካን ከእየ ስምካውን ክዕብየ ንበረኸት ድማ ክትኮን ኢኻ ንዝባርኹኻ ክባርኾም ንዝረግመካ ድማ ክረግሞ እየ ዓሌታት ኩላ ምድሪ ድማ ብኣኻ ክባርኹ እዮም አብርሃም ከምቲ እግዚአብሔር ዝበሎ ከደ ሎጥ ድማ ምስኡ ከደ አብርሃም ካብ ካራን ክወጽእ ከሎ ወዲ 75 ዓመት ነበረ አብርሃም ድማ ንሳራይ ሰበይቱን ንሎጥ ወዲ ሓውን ነቲ ዘጥረይዎ ኩሉ ጥሪቶምን ነቶም ኣብ ካራን ዘጥረይዎም ነፍሳትን ወሲዱ ንምድሪ ከነዓን ክኸዱ ወጹ ናብ ምድሪ ከነዓን መጹ ቁጥሪ 6 አብርሃም ድማ በታ ምድሪ ክሳዕ ቦታ ሰኬም ክሳዕ ድዋታት ሞሬ ሓለፈ በቲ ዘመንቲ ድማ ከነዓናውያን ኣብታ ምድሪ ነበሩ እግዚአብሔር ድማ ንአብርሃም ተራእዮ እዛ ምድሪ እዚኣ ንዘርእኻ ክህበ ከኣበሎ ኣብኣውን ነቲ ተራእዮ እግዚአብሔር መስኡ ይሰርሓሉ ካብኡ ናብቲ ኣብ ምብራቕ ቤትኤል ዘሎ ከረን ተጓዒዙ ድማ ኣብኡ ድንኳን ተኸለ እሞ ቤትኤል ብሸነኽ ምዕራቡ ዓይ ብምብራቑ ኾና ኣብኡ ንእግዚአብሔር መስኡ ሰርሐ ብስም እግዚአብሔር እውን ተማሃለለ አብርሃም ድማ ተላዒሉ ናጓዓዘ ናብ ደቡብ ኣቢሉ ከደ አብርሃም ናብ ግብጽ ከም ዝወረደ ቁጥሪ 10 ኣብታ ሃገር ጥሜት ኮነ ኣብታ ሃገር ጥሜት ስለ ዝበርትዕ ድማ አብርሃም ብስደት ኣብኣ ክቕመጥ ናብ ግብጽ ወረደ ኮነ ናብ ግብጽ ከኣቱ ምስ ቀረበ ንሰበይቱ ሳራይ እንሆ መልክዕኛ ሰበይቲ ምዃንኪ ፈሊጥ ኣለኹ እሞ ከውን ድማ ግብጻውያን ምዝሪኡኺ ሰበይቱ እያ ክብሉ እዮም ናይ ቀቲሎም ንኣኺ ብህይወት ይሓድጉኺ እምበኣር በጃኺ ብሳላኺ ምእንቲ ንኣይ ክጥዕም ነፍሰይ ድማ ብኣኺ ክትድሕንሲ ሓብቱ እየ ደኣ በልበላ ኮነ አብርሃም ኣብ ግብጽ ምስኣተወ ግብጻውያን እታ ሰበይቲ ብዙሕ መልክዕኛ ምዃና ረኣዩ እቶም ሽማምንቲ ፈርዖን ድማ ረኣይዋ ኣብ ቅድሚ ፈርዖን ንኣድዋ ነታ ሰበይቲ እውን ናብ ቤት ፈርዖን ወሰድዋ ንአብርሃም ድማ ምእንታኣ ጽቡቕ ገበረሉ ኣባጊዕን ኣቡዑርን ኣውዳልን ገላውን ኣግራድን ኣንስትዮ ኣእዱግን ኣግማልን ነበርዎ እግዚአብሔር ግና ብምኽንያት ሳራይ ሰበይቲ አብርሃም ንፈርዖንን ንቤቱን ብርቱዕ ቅጽዓት ቀጽዖ ፈርዖን ድማ ንአብርሃም ናብኡ ጸዊዑ እንታይ እዩ ዝገበርካኒ ስለምንታይ ኢኻ ሰበይትኻ ምዃና ዘይፍለጥካኒ ስለምንታይ ሰሓብተ እያ በልካ ሰበይተይ ክትከውን ምወሰድኳ ነይረ ሕጂ ንትልካ ሰበይትኻ ሒዝካ ኪድ በሎ ፈርዖን ድማ ብዛዕባኡ ንሰቡ ንኡን ሰበይቱን ንዘሎ ኩሉን ከሰኒዎም ኣዘዘ